مستيات بيتنا كما يتوعلو كبرات تخطاتلتي مستيات بيتنا لومي مود أتعالت نايزي حيزنا يزلنا ورحلة كاتيتيا أب أواناوي أشق الخونتات علم كاب نتسبتسب درو حمشاي معالتي حيزنا لنا نابتي نايلو محبريتا كلم مسجرنا نايوهانا ملقت لنا مستيات بيتنا ني إرتراوي تقادة دماي بشكلتا ناتنا إيل تسفاتيون أب زور رواندا بزمزقب عوات نعوو بولكن نخلوم إرتراوينن انكوع حقوسنا نبل أبتي نمبل 14 أوان استخايدة زور روان داخل تشحن عسران كلتن إيرتراوي ناتنا إيل تسفاتيون تعواتي بمخان زازيمو أب زور روان دا تدالين كابزنا برا حموشت مالياتات ناتنا إيل نتن سلست مالياتات كجبت أننكرلو ناي كرت تشحن عسران كوم ودما كرت تشحن عسران كلتن تعواتي زور روان دا بمخان بقعتو أمسكيرو ኤርትራዊ ናትናኤል ተስፋጽዮን አብ ሐፈሻዊ ውጽኢት ብሉጽ አፍሪካዊ ተቀዳዳማይ ዙር ሩዋንዳ 2022 ብሉጽ ተወዳዳሪ ትሕቲ 23 ዓመት ዙር ሩዋንዳ 2022 ብሉጽ ብናይ ሰዓት ዙር ሩዋንዳ 2022 ኮይኑ ንስሙን ንስም ሃገሩን አጽዊዑ ሃገራዊ መዝሙር ኤርትራ ከምዚ ዝመር ገይሩሎ ደጊምና ኸዓ ዮሃና ንብሎ ሎሚ ከባቢ ፍርቅ መዓልቲ ነቲ ኣብ መንጎ ሩስያን ዩክሬይንን ዝተኸፍተ ኩናት ብዝርርብ ንምፍታሕ ወከልቲ ክልቲአን ሃገራት ኣብ ዶባት ቤላሩስን ዩክሬይንን ተራኺቦም ዘተ ጀሚሮም ኣለው ቤት ፅሕፈት መራሒ ዩክሬይን ብዛዕባ እዚ ናይ ሰላም ዝርርብ ኣመልኪቱ ኣብ ዘውፅኦ መግለፂ ዕላማ ናይዚ ዝርርብ ብቐንዱ ናይ ተኽሲ ዶ ምባል ስምምዕ ንምፍራምን ሰራዊት ሩስያ ካብ መሬት ዩክሬይን ንኽወፁ ዘኽእልን እዩ ክብል ሓቢሮ ሎምለይቲ ርእሰ ከተማ ዩክሬይን ኪየቭ ብርቱዕ ድምፂ ነተኩቲ ከተተኣናግድ እኳ እንተሓደረት ምስ ወግሐ ግን ብተዛማዲ እታ ከተማ ርግእ ዝበለ መንፈስ ይረአያ ኣሎ ነበርቲ ከተማ ኪየቭ ሓደ ሓደ ምንቅስቓሳት ክገብሩ ንዕዳጋታት ከይዶም ክሽምቱን ተራእዮም ናይ ትሕቲ ምድሪ ናይ ባቡር መስመር እታ ከተማ እውን ብኸፊል ስርሖም ጀሚሮም ኣለው ፑቲን ከምቲ ዝሓንፀፀ ወተሃደራዊ ስርሒት ብቐሊሉ ዕላምኡ ክሃርም ኣይከኣለን ዘሎ መራሒ ዩክሬይን ሎሚ ምስ መራሒ ዓባይ ብሪጣንያ ኣብ ዘካየዶ ናይ ስልኪ ዝርርብ ዝቕፅላ 24 ሰዓታት ንዩክሬይን ወሰንቲ እን ክብል ተዛሪቡ ሩስያ በቲ ካብ ምዕራባውያን ኣጋጢምዋ ዘሎ ሰፍ ዘይብል ናይ ማዕቀብ መዓት ድሮ ክትፅሎ ስለ ዝጀመረት መጠን ሸርፊ ባጢራኣ ብመንፅር ዶላር ከንቆልቆል ከም ዝጀመረ ተሓቢሩ ፕረዚደንት ዘለንስኪ ብተወሳኺ ሃገሩ ማለት ዩክሬይን ጉዳያ ብህፁፅ ተራእዩ ኣባል ኣውሮጳዊ ሕብረት ክትከውን ክፍቀደላ ሓቲቱ ንሱ ኣብ መልእኽቱ ምስ ኩሎም ኣውሮጳውያን ብሕብረት ክንነብር መዓርነትና ክንረጋግፅ ንደሊ ኢና ብዓይነ ፍትሒ እንተተራእዩ እዚ ይግባአና እዩ ኢሉ ብኻልእ ወገን ኣስታት ፍርቂ ሚልዮን ዝኾኑ ዩክሬናውያን ድሮ ናብ ዝተፈላለየ ሃገራት ኣውሮጳ ተሰዲዶም ኣለው እቶም ስደተኛታት መብዛሕትኦም ናብ ቀረባብቲ ሃገራት ፖላንድ ስሎቫኪያ ሮማንያን ሃንጋርን እዮም ዝስደዱ ዘለው ሃገራት ኣውሮጳ ነቶም ስደተኛታት ኣብ ዶባት ተቐቢለን ሓገዛት ይገብራሎም ከም ዘለዋ እውን ይሕበር ይኹን እምበር ሕማቕ ዕድል ኮይኑ ኣብ ዩክሬይን ንዝለዓለ ትምህርቲ ዝመፁ ኣፍሪቃውያን ተማሃሮ ካብ ኩናት ዩክሬይን ሃዲሞም ከም ሰቦም ናብ ጎረባብቲ ሃገራት ዩክሬይን ዶብ ክሰግሩ ኣብ ዝፈተንሉ በተን ተቐበልቲ ሃገራት ይንፀጉን ንድሕሪት ይምለሱን ኣለው እዚ ንጹር ዓሌትነት ዘንፀባረቐ ተግባር ንምእማኑ ዘፀግም ኮይኑ ገበን እውን እዩ ኣብ ዩክሬይን ንትምህርቲ ዝተላእኹ ኢትዮጵያውያን ከም ዘለዉ ኣረጋጊፅና እኳ እንተለና ብዛዕባ ኤርትራውያን ተማሃሮ ግን ክሳብ ሕጂ ሓበሬታ ክንረክብ ኣይከኣልናን መራሒ ሩስያ ፑቲን ካብ ትማሊ ኣትሒዙ ንኣቶማዊ ቦምብ ሃገሩ ኣብ ተጠንቀቕ ክፀንሕ ድሕሪ ምግባሩ ነቲ ወራር ብዝለዓለ ደረጅኡ ይቕፅሎ ብምህላው መንግስቲ ላትቪያ ጉዳይ ሩስያ ናብ ዓለማዊ ቤት ፍርዲ ብምልኣኽ ክትጻረ ሓቲታ ላትቪያ ንሩስያ ብገበናት ኩናትን ብግህሰት ኣንጻር ሰብኣውነትን እያ ከሲሳታ ዘላ ኤፍሲ ሻልከ 4 ዝተባህለ ናይ ጀርመን ናይ ኩዕሶ እግሪ ጋንታ ምስቲ ጋዝፕሮም ዝተባህለ ሩስያዊ ትካል ዝነበሮም ናይ ምወላ ስምምዕ ደው ከም ዘበልዎ ገሊፆም ፊፋ ብወገኑ ዝኾነ ዓለም ለኻዊ ግጥማት ኣብ መሬት ሩስያ ከምዘይካየድን ሃገራዊ መዝሙር ሩስያ ንኽዝመር ከምዘይፈቀደን ድሕሪ ምሕባሩ ሩስያ ግን ኣብ ወፃኢ ሃገራት ግጥማት ክትሳተፍ ከም ዝፈቅድ ኣፍሊጡ ትማሊ ኣብ ከተማ በርሊን ጀርመን ብኣሽሓት ዝቁፀረ ህዝቢ እምቢ ንኩናት ዝብልን ኣብ ጎድኒ ዩክሬይን ኣለና ብዘስምዕ ቃናን ሰፊሕ ሰላማዊ ሰልፊ ከካይዱ ውዒሎም
ዩክሬን ኣብዚ እዋን ንሩስያዊ ሮማን ኣብራሞቭች ኣብ ጉዳይ ስምምዕ ሰላም እጃሙ ከበርክት ዕድመ ኣቕሪባት ኣሎ። ሮማን ኣብራሞቭች ኣብ ሩስያ ካብ ዘለዉ ብሃብቶም ዝተሰንጠቑ በዓል ፀጋ ምዃኑ ይንገረሉ። ንሱ ኣብ ሩስያ ብዘለዎ ሃብቲ ዓብ ፅልዋ ዘለዎ ሰብ ኮይኑ ናይ ጋንታ ቸልሲ ወናኒ ምዃኑ እውን ይንገረሉ። ኣውሮጳዊ ሕብረት ነታ ምስ ሩስያ ኮይና ኩሉ ዓይነት ሓገዛት ኩናት እተካይድ ዘላ ቤላሩስ ሎሚ ወይ ፅባሕ ተወሰኽቲ እገዳታት ከውርደላ ከም ዝኾነ ይሕብር ኣሎ። መራሒ ቤላሩስ ኣሌክሳንደር ሉካሸንኮ ኣብ ኣውሮጳ ዝተረፈ በይናዊ ውልቀ መላኺ ብዝብል መፀውዒ ዝፍለጥ ኮይኑ ምስ ፑቲን ሕልፍ ዝበለ ዝምድና ፈጢሩ ኣንጻር ምዕረባውያን ኣብ ቃልሲ ዘሎ መራሒ እዩ። ቤላሩስ ብዘይ ሩስያ ትርጉም ዘለዎ ሃገር እኳ እንተዘይኮነት በዚ ሕጂ ኣብ ዩክሬን ተፈጢሩ ዘሎ ኩናት ግን ልዑል ተራ ትፃወት ዘላ ሃገር እያ። ኣሌክሳንደር ሉካሸንኮ ቅድሚ ሕጂ እውን ብዘካየዶም ፖለቲካዊ ምንቅስቃሳት ግዳይ ማዕቀብ ኣውሮጳዊ ሕብረት ኮይኑ ፀኒሕ ነይሩ። ዩክሬን ከምቲ ተሓስቦ ዘላ ቀልጢፋ ኣባል ኣውሮጳዊ ሕብረት ብፍላይ ከዓ ኣባል ኔቶ ክትከውን ፍቓድ እንተረኺባ ቁጥዐ ሩስያ ናብ ዝኸፍአ ደረጅኡ ክዓቢ ከም ዝኾነ ተንተንቲ ፖለቲካ ይገልጹ። ሩስያ ንዩክሬን ሙሉእ ብምሉእ እንተተቆፃፂራታ ከዓ ቀጻልነት ልኡላውነት እቲ ሃገር ኣብ ሓደጋ ክወድቕ እዩ። ብዝኾነ ንጀርመን ሓዊስካ ሃገራት ሕብረት ኣውሮጳ ንዩክሬን ዘይተኣደነ መሳርሒ ሕብረት ይቐብላ ኣለዋ። ፑቲን ነዚ ኣመልኪቱ እዚ ተግባራት ናይ ሕብረት ኣውሮጳ ንጎነፅ ዝዕድም እዩ ኢሉ። ቻይና ብወገና እገዳታት ብምግባር ዝፍታሕ ፖለቲካዊ ፀገማት የለን እኳ ደኣ መሊሱ ፀገማት ዝፈጥር እዩ ክትብል ብተዘዋዋሪ ምስ ሩስያ ከም እትደናገፅ ገሊፃ። እዚ ሕጂ ተጀሚሩ ዘሎ ዝርርብ ሰላም እንታይ ለውጢ ከምፅኡ ገና ዝተፈልጠ ነገር እኳ እንተዘይኮነ እቲ ሓደ መፍትሒ ግን ንሱ ጥራሕ ክኸውን እዩ ዝግባእ። ኣይኮነን ግን እዚ ተፈጢሩ ዘሎ ኩናት ንመላእ ዓለም ክፀሉ ዝኽእል ዓብዪ ቅልውላው እዩ። ብዙሓት ሃገራት ብቲፈዞ ኣብ መንጎ ክልቲአን ሃገራት ደው ኢለን ኣብቲ ቃልሲ እንተተሓዊሰን ሓደግኡ ከቢድ ክኸውን እዩ። ክቡራት ተኸታተልቲ መስትያት ቤትና ኣብ ዝቕፅል መደብና ክሳብ ንራኸብ ሰላም። መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ